أحواتي معري بتعمي أحزنتني وبسمع هاي سدت بتعمي لحزننا سدتني هيوت همز لابلخا هندي نقرنا تصورخا بجنقة قلة همزو خاصر قاموز أمانت بتعمي خبري هندي جنقة همدن هو هندي نخ همد تصروا هندي نخ رأس همدن خايا همز بلاد قال وصأت بسمع وندوس قدس بتعمي تحزن زوير أملاك سلام سلام سلامكم زحلي همين أخم تحندكم أنا دحني زعبير مسكين همين أخم همين صراح كل سلام دو دحنا دختم بدون أخم وسلامكم بزحت رفير اللي تختتلتي كلكم أنا دحني زعبير مسكين همين وطعنا قله الناتي ما سدتني هيوت بتعمي لحزن بونت بتعمي خودي بلعتني بتعمي حزناتني دي يعني قالت حاجر نتهم لي مالتي بتعمي أحزناتني بالحالة فقد من دي مالتيو حنتي عبايات خدنا قله هاو ترقى حمد لابوللت عربية لتناقرت بتعمي لحزن الناس التسنيا ناقر مالتي حزز حفتنا لله الناتي قدلواتي أتولاتي ياو بزن حزي قزي بخلو بزي يخون بزي زي طورنت ياو سب مماتي عنيتي أخوين دنوتي طورنت بهالو لسه سلامي لي بزح موتي لاقات مالتيو إنها عدي قتلوا ما أتولاتي مسكنيتي بتعمي تحزن تعرب انت إلولتي رمضان نسل الخنا ما نا رمضان انت نسرح سل الخنا هم لقبرن من عم بلقي تعربني أو صحفوه مالتي تعرب لتصحفوه رمضان تكون لسي ويقلوا عين ويحمي ولا من عم بلقوا تسوي صحفوه هو مالتي السجن زاوير أملاكي ساي وشتا لفلت أمالتي ستجنق أنها عودة أنها مثل باي خونتي أبدي لبايا وصعدناتي الناس بتعمي حزناتني بتعمي أخابدي بلعتني بيزاخنا حواتي هيني جانا كل إجزاوير لولي إكخون إجزاوير مسكين تعنا ندحرها ليو إجزاوير بلولي ساعات خلكم مالاي إجزاوير بلولي ساعات خلك استخاخليو ود سب وانا نقر تعنايو تعنا ندحرها لي الناس خل نقر إنه حواتي معري وانا نقرسي إجزاوير أملاك تعنا نهابنا مولد عنا هابنا كاو خلو إجزاوير الحسو كسخاحيو حنا تحسو لنا يو إجزاوير نحت دنبر ولا يسخح نقر اللي خلك خوني بيجيزيو مالتي إذا كامت أنت لعلي نحسب ندحوينا كامت أنت لعلي نجنا ندحوينا قل لو عنا أدقاي لقات منا مالتي منم لما تسلوت إلي إيش سلتج أنا خا سل الحسب خا سل البخا خاسي تايك جني تايلو تك جني منم لجني نقر اللي بقى إجزاوير مسكين لاخا لذا جزء عدت نبل علا ندحرقنا عد عرو خيننا تمسكين لنا تور حنا تسبنا يا كلهم لحسونا يلي يكون خليل ورحمل إذا نقر ذاك صرح اللي نبلينا قن لي يكون لك خلي قن إجزاوير مسكين طعنا ندحر خليو لا صراحة خف حجرنا وخا إجزاوير بلولو ساعات كل نقر لي تستخخله أي قاري مالتي أنا زغل عصب طعمي حزناتني وش تعرفون نقر حساب نور واقخون شنقت نور واقخون هاي العزل اللي عد إمو يتاولي أترقاوت أنا عد عربسي هم بلو من كخونو هم بلو ما كخونو لا عد خمو يتاولو ما كخونو إذن عدنا سب بقى بزح حنا بزي تموتشينا لنبر له زي فلتر لا ترأي تموتشينا لنبر لنا إلو مستولو حنا قلنا نايوشتنا بعلنا نفلت مالتي الناس قال عليه كاو عاد دولو مو يقطتا دخمو يتاولو ما يخون مسكينيتي كاو مستلنا ورا جنقات مستلنا ورا حساب تدرارو همز بلا ترقاوت عنها مالتي نحواتي معري بيزاخن بعلنا هيوتنا بعلنا نستخخلا بعلنا عودي خلنا أتيان خل بعلنا نحسولو مالتي باللي قدمين دي مالتيو حنت حفتنا هم ترقاوت بعربنيا يخون يمكن لا تناقرت بطعمي أو جنقت نورا مالتي حزل لذاتنا ترقمانا لما أنا قندعي بطعمي بوزح النوتي زينا جنقت نقرسي بطعمي بوزح لما أنا سبزحات حواتنين ترقى لوز الليها مالتي نحواتي معاري أين جانق بك خلو لو لك خوني زاوير لو لك خوني زاوير نحلي ولا لا خوني حنا طرحت عنا نخون حنا طرح
ጎዛት ንኹን ልባማት ንኹን ጠንካራታት ንኹን ካብኡ ትዕግስቲ ይሃልየና ዓቕሊ ይሃልየና ኩሉ ነገር ብትዕግስቲ ንሕለፉ ኩሉ ነገር ብዓቕሊ ንፀበዩ ዓቕሊ ገበርና ትዕግስቲ ገበርና ንፀበዩ ሕና ጥራሕ ጠንካራታት ጎበዛት ልባማት ንኹን ኣተሓሳስባና ኩሉ ነገር ለእግዚአብሔር ናሕልፍና ንሃቦ በቃ እግዚአብሔር ሲ ኩሉ ነገር ላይ ያስተካክሎ ነገር የለ እግዚአብሔር ታሪክ ይቀይር እዩ እግዚአብሔር ሲ ታሪክ ከስ ይቀይሮ እዩ ዋላ ኣነ ተስፋ ቆርፀ ንእኹ ሃምዝ ንእኹ ብልና ሲ ትመስና እግዚአብሔር ሲ ለይቀይሮ ነገር የለ እግዚአብሔር ሲ ታሪክ ይቀይር እዩ ማለት እዩ ስለዚ ተስፋና ብእግዚአብሔር ይኹን ዓቕልና ብእግዚአብሔር ይኹን ሓሳብና ብእግዚአብሔር ይኹን ኩሉ ነገር ማለት እዩ ለምንታይ እስካብ ሃምዚ ንብል እስካብ ፅርግያ ንወፅእ ገለ ለባዕልና እስካብ ሃምዚ ንኹን ጭንቀት ለምንታይ ጭንቀት እኮ ብጣዕሚ ዓብዪ ሕማም እኮ እዩ ጭንቀት ማለት ብጣዕሚ ኣደገኛ ሕማም እዩ ማለት እዩ ስለዚ ኣሕዋተይ ኣይንጨነቕ በቃ ኩሉ እግዚአብሔር ልበሎ ክኾን እዩ ፈጣሪ ዝሓሰቦ ክኾን እዩ ሓና ጥራሕ ዕድመ ጥዕና ይሃበና ካብ ስደት ሙሉእ ጥዕና ክሕዝካ ምእታይ እኮ ከማንም ብላዕሊ ሃፍቲ እኮ ከማንም ብላዕሊ ንብረት እዩ እኮ ካብ ስደት ጥዕና ክሕዝካ ምእታይ ማለት እዩ ካብዚ ዓዲ ጥዕያት መፀን ብሬሳ ከድለዋ ብሳንዱቕ ጥዕያት መፆም ብሳንዱቕ ከድለዎ ለዓዶም ካብዚ ዓዲ ባዕሉ ካብ ስደት ብሰላም ጥዕና ክሕዝካ ናብ ዓድኻ ምምላስ ዓብዪ ሃፍቲ እዩ እዚ ግን ሓና ይንሓስቦ ሓና ልንሓስቦ እንታይ እዩ እዛ ለይገበርኽዋ ዓዲ ለይሰራሕኹ ጉዕዞ ለይኣማላእኹ ቅርሺ ለይልሓስኹ ጉዕዞ ለይለኣኽኹ እዚ ኢና ንሓስብ ሓና እቲ ልመፀና ነገር ግን ኣይንርኢ ጭራሽ ብዙሓት ኣሕዋትና እኮ ዓዲ ስራሕ ንብረት ኣማልአን ለይረአዮ እኮ ኣዲስ ኣበባ ልቃርያ እኮ እንዋ ኣብዚ ልቃርያ እኮ እንዋ ለይረአዮ ትልሰርሐኦ ነገር ለይወልዐኦ ለይሰተዮ ሓደ ለይትፈየሉ ሓደራ ኣሉ እኮ ብልኦፈር እኮ ቀሪ ኣለዋ እዩ ብስደት እኮ ቀሪ ኣለዋ እዩ ሬስአን እኮ ከድሎ እዩ ግን ሓና እዚ ነገር እዚ ኣይና ዝተውዕል እዚ ነገር እዚ ኣይና ሓሰበ እስኪ እግዚአብሔር የተመስገን ጥዕና ኢልሃብካኒ እስካብ ሰዓት ላብፅሓኸኒ ኣይንብሊ ለምንታይ ኣሕዋት ማዕረ ኩሉ እኮ ልሰርሐሉ እኮ ነበረሉሎ ማለት ኣይኮነ ኩሉ ላጥራየ ልንህዎ እኮ ተሓጉስ ሓድርሎ ማለት ኣይኮነ ዋላ ብዝፋሕ ጨርጨርለን ህንደይ ስቅያት ህንደይ መንከራይ ርአን ኣጠራቀመን ዓዲ ስራሕን ዓዲ ከይደን እኮ ትክሕደን እነያ ኣይነብርለያ እኮ ፈቆዱ ኪራይ ገዛ እኮ ንከራተትለያ ካብ ስደት ኣትየን ኣብ ዝልሕ ህንደይ ዓመት ስቅያት ድሕሪ ህንደይ ዓመት መግዛእቲ ማለት እዩ ስለዚ ንምንታይ ሓና ንጨናነቕ ክኾን እዩ ኣይኮን እዩ እግዚአብሔር ልበለኹ ኩሉ ነገር ሕና ንምንታይ ንጨናነቕ ኣሕዋት ማዕረ ስለዚ ኣይንጨነቕ ባዕልና ጭንቀት ኣይንፍጠር ርእስና ባዕልና ብትዕግስቲ ብተስፋ ይነኣምኖ ምስ እግዚአብሔርና ንማኸር ለምንታይ ተጨናነቕና ላብ ይኾን ነገር ለኣቲ ህይወት ናብ ኣደጋ ናውድቆ ናነ ብጣዕሚ ኣሕዝናትኒ በእውነት ማለት እዩ በቃ ዘንደምቐነ ልወፅለያሲ እግዚአብሔር ኣምላክ እንድዒ ብጣዕሚ ንሕዝነለያ ማለት እዩ ዛማ እዚ ወፃ ንብረት ለያ ኩልና ርእናያ ነና ብጣዕሚ ልትሕዝን እያ ወይ በስማ ምንድዒ ፈጣሪ ወይ ይፍሉ ብሰላም ላብ ዓድና ጥዕናና ሙሉእ ገብሮ ካብ ሓምዚ ዓይነት ነገር ድንገተኛ ነገር ይሓልየና ኣሕዋቴ እና ዓርስና ባዕልና ንሓሊ ሓፍትና ሕዚ ዓዲ ይቃትሎም ለይኣትብላ ስደተኛ ማለት እዩ ወይ ከዓ ዓዲ ደውሎም ኣደኹም ኢታና ኣደ ክትጎድኣና ውሎም ማይኾኑ ዓዲ ንነሰብ ብዙሕ ላሕና ዝሓስባ ይኹን ሓና ናብ ዝኮይና ላብ ዓዲ ንጭነቕ እሳቶም ዓዳቶም ከፍሎም ሲ ሓና ስደት ኮይናስ ክኾኑ ሃመይ ክውዕሎም ክኾኑ ሃመይ ክሓድሮም ክኾኑ ኢልና ሓና ንጭነቕ እሳቶም ግን ኣብ ዝታይ ንገጥመና ላሕና ይጭነቑ እስኪ ደውላ ነብራያ ዳሕና እዮም ድብሉ እንታይ ክገጥመና ክኾን ብሰዓታት እንታይ ነግኒ ንኾን ኣይርድኡልና እዚ ኣይፈልጡ እዩ በቃ ጥራሕ ስልኪ ደውላ ደነብራ ወደውላ ነብራ በቃ እዚ ድራይ ዳሚ ሕና ውሽጥና ኣብዚ ሓምል ለና ደና ጥዕና ንናዱ ስራሕ ግኒ ለና ደስእና ካፍአና ለዶ ምችየና ለዶ ምንም ኣይመስሎም ዓድልና እዩ ማለት እዩ ሓና ግርግርን ቢጥ በቃ ዓድልና እዩ ሰብ ኣብዚ ኮይና ንጭነቕ ማለት እዩ ስለዚ ኣሕዋቲ ኣይንጨነቕ ኩሉ እግዚአብሔር ልበሎ ክኾን እዩ ፈጣሪ ብልበሎ ክሳኻሕ እዩ ሕና ጥራሕ ጥዕናና ይሃበና ንኣሕዋተይ ርእስኽን ኣይተጨናንቓ በቃ ፍሪ ገብርኽን ስራሕኽን ስርሓ ተግናኽን ትሰርሓ ተሰኣንኽን ለምንም ዋና ነገር ጥዕና እዩ በቃ ስራሕ ካለኮ እግዚአብሔር እንድሕር በረከት ለይሃወኮ ኣይሓልፍ ምስቲ ንሰርሖ ቅርሺ ኮ እግዚአብሔር በረከት ትወልይ ዳሚ እግዚአብሔር እንድሕር በረከት ለይሃወኮ ኩሉ ዝሰርሐ ኩሉ ዓዲ ሰርሑ ማለት ኣይኮነ ኩሉ ዝሰርሐ ኩሉ ገንዘብ ንህቦ ማለት ኣይኮነ እሱ እንታይ እዩ እግዚአብሔር በረከት እንድሕር ደንብርዎ እዩ ኩሉ ነገር ዝሓልፈልካ ማለት እዩ ዳም ስለ ዝሰራሕካሲ ቅርሺ ነካ ማለት ኣይኮነ ስለ ዝሰራሕካሲ ዓዲ ትሰርሕ ኢኻ ማለት ኣይኮነ እንዲ ኣሕዋትና ላሰርሓሲ ምንም ነገር ለየብለን ንዋይን ምንም ለይትለወጠና እየን ኣሕዋተይ
ስለዚ ዓይን ይጨነቕ በቃ ኩሉ እግዚኣብሔር ልበሎ ክኾን እዩ ንኣሕዋቴ ማዕረይ ዘና ረመዳን ሕዚ ያው ትውዳእ እያ ማለት እዩ ደውድዋ ይብል ያው ግዚኡ ኣምርለናዩ ኣሕዋቴ ማዕረይ ለምድናዮ ኢና ዝረዋ ግን በቃ ዓቕሊ ትዕግስቲ ይገብረና ኩሉ ነገር ክሓልፍ እዩ ዘን ኣሕዋተይ እና ቪድዮ ሸር ላይክ ኮሜንት ግበሩለይ ቤተሰብ ይኹንኩ ሰብስክራይብ ብምግባር ቤተሰብ ሁኑ የቐኒ